ካብ ገማግም ምዕራብ ኣፍሪካ 570 ኪሎሜትር ርሒቓ ኣብ ማእኸላይ ውቅያኖስ ኣትላንቲክ ሓውን ብብሕትውናን ዝተወልደት ሓንቲ ደሴታዊት ሃገር ትርከብ። 10 እሳተ ገሞራውያን ደሴታትን 5 ንኣሽቱ ደሴታትን ልክዕ ከም ዝተሰባበረ ናይ እምኒ ዕርዲ ካብቲ ዓሚቑን ገፊሕን ውቅያኖስ ንላዕሊ ተቐልቂለን ይረኣያ። ንኣሽሓት ዓመታት እዛን መሬታት እዚአን ናይ ሰብ እግሪ ረጊፅወን ኣይፈልጥን ነይሩ። ሰፈሕቲ ናይ ሕፃ ጎቦታትን በሊሕ እምባታትን ጥራይ ዝሓዛ ብሕታውያን መሬታት እየን ነይረን። እዘን ደሴታት እዚአን ኣብ ፍጹም ስቕታ እየን ዝነብራ ነይረን። እቲ ስቕታ ዝስበር ድማ ብምውቃዕ ማዕበል ኣትላንቲክን ብጫውጫውታ ስደተኛታትን ኣዕዋፍ ባሕርን ጥራይ እዩ ነይሩ። እዛ ደሴታዊት ሃገር ኬፕ ቨርዴ ትበሃል። ካብቲ ፍጹም በረኻ ባሕሪ ዝተሰርሐት ሃገር እያ። እቲ ጂኦግራፊካዊ ቅርጺ ፍጹም ተጸራሪ መልክዕ ዘለዎ ኮይኑ ንጹር ብዝኾነ መንገዲ ኣብ ክልተ ዞባታት ደሴታት ይምቃል። ናብ ሰሜን ኣንፈት ዘለዋ ደሴታት ባርላቬንቶ ወይ ድማ ንፋስ ዝሃርመን ደሴታት እናተባህላ ይጽውዓ። ንሳተን ድማ ሳንታ ኦታኦ፣ ሳኦ ቪሴንቴ፣ ሳንታ ሉዚያ፣ ሳኦ ኒኮላው፣ ሳል ከምኡ እውን ቦኣ ቪዜታ እየን ዝበሃላ። ናብ ደቡብ ዝርከባ ድማ ሶታቬንቶ ወይ ድማ ጸግዕ ንፋስ ዘለወን ደሴታት ይበሃላ። ንሳተን ድማ ማዮ፣ ሳንቲያጎ፣ ፎጎ ከምኡ እውን ብራቫ እየን። እተን ኣብ ምብራቕ ጫፍ ዝርከባ ደሴታት ሳል፣ ቦኣ ቪስታ ከምኡ እውን ማዮ ጥንታውያንን ጸፋሕትን ብውሕጅን ንፋስን ዝተበላሸዋን እየን። ካብ ሰሃራ ብንፋስ ብዝመጸ ጻዕዳ ሓፃ ዝተሸፈና እየን። ግን ድማ ምስቲ ንጹር ሰማያዊ ማይ ውቅያኖስ ተሓዊሰን ፍሉይ መልክዕን ዝፈጥራ። ብኣንጻሩ እተን ኣብ ምዕራብ ዘለዋ ደሴታት ብዓይኒ ጂኦግራፊ ንኡሳትን ሓደገኛታት ጎቦታት ዝሓዛን እየን። ብናይ እሳተ ጎመራ ፈንጀራታት ዝተዓብለላ እየን። ኣብ ደሴት ፎጎ እቲ ዓብዪ እሳተ ጎመራ ወይ ከዓ ፒኮ ፎጎ ንድሕሪት ዳርጋ 3000 ሜትር ናብ ሰማይ ይምጣጥ። እዚ ዛጊት ዘይጠፍአ እሳተ ጎመራ ጸሊም ሓሞኽሽቲ እናተፍአ ዘንጸባርቕ ኮይኑ እዛ ደሴታዊት መሬት ካብ ትሕቲ መሬት ብዘስደምም ሓይሊ መውላዳ ዘዘኻኽር እዩ። ንኣሽሓት ዓመታት እዘን ደሴታት ኣብ ናይ ሰባት ካርታ ባዶ ቦታ ኮይነን እየን ጸኒሐን። እዚ ኩነታት እዚ ኣብ መበል 15 ክፍለ ዘመን ኤውሮፓውያን ናይ ባሕሪ ጉዕዞ እንዳሃሳስን ኣብ ዝጀመሩሉ እዋን እዩ ተቐይሩ። ፖርቱጋላውያን ተጓዓዝቲ ባሕሪ በቲ ሽዑ ንጉስ ዝነበረ ፕሪንስ ሄንሪ ዘን ናቪጌተር ተደፋፊኦም ናብ ደቡብ ኣትላንቲክ ገጾም ተጓዓዙ። ኣብ 1546 ኣልቪሴ ካዳሞስቶ ነተን ቀዳሞት ደሴታት ረአየን። ኣብ 1460 ድማ ዲዮጎ ጎሜስን አንቶኒዮ ደ ኖሊልን ነዚ ሰብ ዘይነብረለን ዝነበረ ደሴታት ብወግዒ ናብ ፖርቱጋል ጠቕለልወን። ፖርቱጋላውያን ነዘን ደሴታት እዚአን ካፖ ቨርዴ ኢሎም ሰየምወን። ትርጉሙ ድማ ቀጠልያ ንጣብ መሬት ማለት ኮይኑ ካብቲ ኣብ ገማግም ሴኔጋል ዝርከብ ተመሳሳሊ ስም ዘለዎ ቦታ ዝተወስደ እዩ። ይኹን ደኣ እዘን ደሴታት ባዕለን ቀጠልያ ይነበራን። ንሳተን ስትራቴጂካዊ መንገዲ ኣብ መንጎ ኤውሮፓ፣ ኣፍሪካን ኣሜሪካን ዝተሰቕላ ብሕታውያን ናይ ባሕር መደብራት እየን ነይረን። እቲ ንጉሳዊ ስድራ ቤት ነዚ ፖለቲካውን ስትራቴጂካውን ዋጋ ብቕጽበት ተገንዘቦም። ኣብ 1462 ፖርቱጋላውያን ኣብ ደቡባዊ ገማግም ደሴት ሳንቲያጎ ሪቤይራ ግራንዴ ሎሚ ድማ ሴዲድ ቤልሃ ትበሃል መሰረቱ። እዚ ድማ ኣብ ትሮፒካዊ ዞባ ዝተመስረተ ናይ መጀመርያ ቀዋሚ ኤውሮፓዊ መግዛእቲ ስፍራ ነይሩ። ሪቤይራ ግራንዴ ካብ ናይ እምኒ ጎጀታት ተበጊሳ ብቕጽበት ናብ ዓባይ ናይ ባሕር ማእኸል ተቐየረት። እዚ ቦታ ዓብዪ ካቴድራል፣ ንጉሳዊ ዕርድን ኣብ ማእኸል ኣደባባይ ዝርከብ ናይ መቕጻዕቲ ዓንድን ምልክት ናይ ፖርቱጋላውያን ሓፃዊ ስልጣን ንክሕዝ በቃዓ። እቲ ንሪቤይራ ግራንዴ ሃብቲ ዘምጽእ ስትራቴጂካዊ ቦታ ሓደ ዘይሃሰስ ዓብዪ መዓትን ሓዘንን እውን ኣስዓበ። እቲ ሰንሰለታዊ ናይ ባሮት ንግዲ ወይ ከዓ ትራንስ ኣትላንቲክ ስሌቭ ትሬድ እናገፍሐ ምስ ከደ ካፖ ቨርዴ ካብ ምዕራብ ኣፍሪካ ናብ ሓዳስ ዓለም ወይ ከዓ ኒው ወርልድ ንዝጓዓዙ ሰባት ናይ መመዝገቢ መእሰርን መበገስን ዓባይ ማእኸል ክትኸውን በቃዓት። ንጉስ ፖርቱጋል ንናይ ካፖ ቨርዴ ሰፈርቲ ኣብ ገማግም ጊኒ ናይ ምንጋድ ፍሉይ መሰል ሃቦም። ካብ ዝተፈላለዩ ናይ ኣፍሪካ ዓሌታት ከም ወልፍ፣ ማንዲንካ ከምኡ እውን ባላንታ ዝተተሓዙ እሱራት ናብ ደሴታት ሳንቲያጎን ፎጎን ተጓዓዙ። ኣብ ሲዳደ ቤልሃ እዞም ሰባት እዚኦም ናይ ባህሊ ምድምሳስ ብግዲ ናይ ክርስትና ጥምቀት መሃብን ነቲ ዘስካሕካሕ ናይ ባሕሪ ጉዕዞ ናይ ምድላው ጨካን መስርሕን ይሓልፉ ነይሮም።
እዚ ካብዚ ናይ ባሮት ንግዲ ዝተረኸበ ሃብቲ ድማ ናይ ዓለም ዓበይቲ ሃፀያዊ መንግስታትን ባሕረኛታት ዘረፍትን ወይ ከዓ ፓይረትን ክስሕብ ከኣለ። ኣብ 1585 ሰን ፍራንሲስ ድሬክ ዝተባህለ ገዛኢ ነታ ከተማ ብምቅጻል ቤተ ክርስቲያናታን ሃብታን ዘረፎም። ጸኒሑ ዝመጸ ናይ ፈረንሳውያን መጥቃዕቲ እውን ነቲ ሰፈራ ብዝኸፍአ መንገዲ ኣዳኸሞም። ኣብዚ ብሕታዊ ውቅያኖስ ኤውሮፓውያን ሰፈርትን ኣፍሪካውያን ሰራሕተኛታትን ብሓባር ክነብሩን ክሰርሑን ተገደዱ። ካብዚ ተጻብኦ እዚ ድማ ፍጹም ሓድሽ መንነት ወይ ከዓ አይደንቲቲ ክውለድ ከኣለ። እቶም ኣብዘን ደሴታት ዝዓብዩ ሰባት ሙሉእ ብሙሉእ ኣውሮፓውያን ወይ ከዓ ሙሉእ ብሙሉእ ኣፍሪካውያን ኣይነበሩን። ንሳቶም ክሪኦል እዮም ነይሮም፣ ማለት ናይ ክልተ ሕብሪ ሕዋስ ዝሓዙ። ሓድሽ ቋንቋ ይዛረቡ፣ ፍሉይ ናይ ሙዚቃ ቅዲ ኣማዕቢሎም ንዓለም ድማ ብሓድሽ ናይ ባህሊ መነጽር ክርእይዋ ጀመሩ። ኣብ መበል 19 ክፍለ ዘመን እቲ ናይ ባሮት ንግዲ እናዛረየ ምስ ከደ እቲ ናይ ካቦ ቨርዴ ቁጠባዊ መሰረት ፈረሰም። ስለ ዝኾነ ድማ እዘን ደሴታት ምስቲ ተኣፋፊ ተፈጥሮን ጥራይ ክገጥማ ተገደዳ። እዚ ድማ ሓደ ዓብይ ጂኦግራፊካዊ ድኽመት ከስዕብ ከኣለ። ንርቂ ዘለዎን ዝለዓለ ተቐላዕነት እውን ከምቲ ኣብ ኣፍሪካ ዘሎ ምድሪ ካቦ ቨርዴ ቆምቲ ውሕጃት ወይም ድማ እሙን ዝናብ ኣይነበራን። ንሳ ሙሉእ ምስቲ ኣብ ክራማት ዝመጽእ ሓጺር ንፋስን ዝናብን እያ ትነብር። እዚ ዝናብ እዚ ድማ መብዛሕትኡ እዋን ብቐሊሉ ይዝጠፍም። ኣብ መንጎ መወዳእታ መበል 19 ክፍለ ዘመንን ማእኸል መበል 20 ክፍለ ዘመንን እዚ ደሴታዊ ሃገር ብተደጋጋሚ ብርቱዕ ድርቅን ጥሜትን ኣጋጠሞም። ዝናብ ምስ ዝጠፍእ እኽሊ ይነቅጽ፣ ማይ ጎዳጉዲ ይነጽፋ፣ ጥሜት ድማ ንኹሉ ሽንጥሮታት ይወሮ ነይሩ። እቲ ናይ ሰብ ህይወት ክሳራ ዘስካሕክሕ ነይሩ። ኣብቶም ዓበይቲ ናይ 1830ታት 1860ታት ከምኡውን 1940ታት ዝነበሩ ናይ ጥሜት እዋናት ብዓሰርተታት ኣሽሓት ዝቁጸር ሰባት ሞይቶም እዮም። ኣብ ገሊኡ ዓመታት ሲሶ ወይ ከዓ ሓደ ካብ ሰለስተ ናይ ሓንቲ ደሴት ህዝቢ ኣብ ውሑዳት ኣዋርሕ ጥራይ ይጠፍእ ነይሩ። እቲ ፖርቱጋላዊ መግዛእቲ ምምሕዳር ግድስነት ዘይነበሮን ብናይቱ ናይ ውሽጢ ዓዲ ጸገማት ዝተጸምደ ስለ ዝነበረን ዝኾነ ሓገዝ ኣየቕርበላን ነይሩ። ሰብኣዊ ሓገዝ ሒዘን ዝመጻ መራኸቢ እውን ደንጌንየን ዝበጽሓ ነይረን። እዘን ደሴታት ናይ ምድረ በዳ ዶሮናን ናይ እሰተ ጎመራ ሓመኽሽትን ጸወታ ኮይነን ቀረያ። ኣብኡ ምንባር ማለት መዓልታዊ ምስ ሰማይ ምቅላስ እዩ ነይሩ። ንድሕንነት ህዝቢ ካፕ ቨርዴ ናብቲ ንዓለም ዝፈለሙ ውቅያኖስ ከማዕድው ጀመሩ። እቲ ናይ ባሕሪ ምምላጥ ዓብይ ጽርግያ ኾኖም፣ እዚ ድማ ንዓብይ ናይ ስደት ባህሊ መሰረት አንበረም። ኣብ ፈለማ 19 ክፍለ ዘመን ናይ ኣሜሪካ ዓበይቲ መራኽብ ወይ ከዓ ዌል ሺፕስ ካብ ኒው ቤድፎርድን ከምኡውን ካብ ናታከት ናብ ማያት ካፕ ቨርዴ ክመጻ ጀመራ። ንሳተን ሓደስቲ ሰራሕተኛታት ደልየነን ዝመጻ ነይረን። ኣብ ግማግም ብራቮን ፎጎን መልህቅ ብምድርባይ ድማ ካብቲ ጥሜት ከምልጡ ዝደልዩ ዝነበሩ መንእሰያት ካፕ ቨርዴ ሒዘን ይጓዓዛ ነይረን። እዞም መንእሰያት እዚኦም ብትግሃቶም ብናይ ባሕሪ ጉዕዞ ክእለቶምን ብትብዓቶምን ፍሉጣት እዮም ነይሮም። ናብቲ ዝሑል ማያት ኒው ኢንግላንድ ብምኻድ እቲ ቀዳማይ ዓብይ ናይ ኣፍሪካ ዲያስፖራ ማሕበረሰብ ኣብ ሕቡራት መንግስታት ኣሜሪካ መስረቱ። ድሕሪ ዓሰርተታት ዓመታት እዚ ናይ ስደት መስርሕ ናብ ዓብይ ዓለማዊ ስደት ተቐየረ። ካፕ ቨርዳውያን ናብ ኒው ኢንግላንድን ፖርቱጋል፣ ፈረንሳ፣ ኔዘርላንድስ፣ ሴኔጋል ከምኡውን አንጎላ ተጓዓዙ። ኣብ ፋብሪካታት፣ ወደባት ከምኡውን መራኽብ ብምስራሕ ስድራ ቤቶም ካብቲ ድርቅን ምድሓን ናብ ዓዶም ገንዘብ ይሰዱ ነይሮም። እዚ ታሪኻዊ ምብታን እዚ ሎሚ እውን ዝቕጽል ዘሎ ፍሉይ ናይ ህዝቢ ቁጽሪ ኩነታት ዝፈጠረ እዩ። ካብቲ ኣብ ውሽጢ ዓዲ ዘሎ ህዝብን ላዕሊ ኣብ ወፃኢ ሃገራት ዝነብር ህዝቢ ካፕ ቨርዴ ዝበዝሕ። እዚ ዓለማዊ ስደት እዚ ንመንፈስ ካፕ ቨርዴ ቀየሮም። ኣብ ውሽጦም ዘይሃስስ ናይ ናፍቆት ስምዒት ሓደረ። እዚ ድማ ብናቶም ቋንቋ ወይ ከዓ ሶዳዴ ይበሃል። እዚ ስምዒት እዚ ናፍቆትን ሓዘንን ከምኡውን ናብቲ ሎሚ ዘየለ ናይ ቀደም ገዛ ናይ ምምላስ ባህጊ ዝሓዘ ውስብስብ ናይ ስምዒት ዓለም እዩ። ኣብ ማእኸል መበል 20 ክፍለ ዘመን ናይ ለውጢ ንፋስ ኣብ ኣፍሪካ ክነፍስ ጀመራ። ምስኡ ድማ ናይ ካፕ ቨርዴ ሃገራዊ ምንቃሕ እውን መጸ። ናይዚ ሰውራ እዚ መበገስ ዝኾነ ድማ ሓደ ፍሉይ ናይ ኣእምሮን ራእይን ዘለዎ ሰብ እዩ ነይሩ። ኣሚልካር ካብራል ይበሃል። ኣብ ግንዲ ቢሳው ካብ ካፕ ቨርዳውያን ወለዱ ዝተወልደ ካብራል በዓል ሞያ ሕርሻ ኮይኑ ነቲ ኣብ መንጎ መሬትን ጉልበትን ከምኡውን መግዛእታዊ ጭቆና ዘሎ ዓሚቕ ርክብ ብግብእ ዝተረድአ ሰብ እዩ ነይሩ። ካብራል እቲ ናይ ግንዲ ቢሳው ተጋድሎን
ናይ ካፕ ቨርዴ ደሴታት ተጋድሎን ብሓባር ናይ ፖርቹጋል ጭቆና ታሪክ ዝተኣሳሰረ ምዃኑ ተገንዘበ። ኣብ 1956 ምስ ብፆት ኮይኑ ናይ ኣፍሪካ ፓርቲ ንሓርነት ጊኒ ቢሳዋን ካፕ ቨርዴን መስረተ። እዚ ፓርቲ PAIGC ይበሃል ነይሩ። ካብራል ብረሳሕ ባሩድ ጥራይ ተጋደለን ንሱ ብሓሳባት እውን ተጋዲሉ ባህላዊ ሓርነት ትምህርትን ሓድነትን ሰበኻ። እቲ ጸፋሕን ክፉትን መሬት ካፕ ቨርዴ ኣብ ውሽጢ ደሴታት ናይ ጫካ ውግእ ንምክያድ ስለ ዘየፍቅድ እቲ ዕጥቃዊ ተጋድሎ ኣብቲ ናይ ጊኒ ቢሳው ጫካታት ተጀመረ። ብኣሽሓት ዝቁፀሩ ናይ ካፕ ቨርዴ ምሁራትን ተጋደልትን ናብ ኣፍሪካ ምድሪ ብምስጋር ምስ ኣሕዋቶም ኮይኖም ነቲ ፖርቱጋላዊ ሰራዊት ገጠምዎም። ናይ ካብራል ብልሒ ወታደራዊ ስትራቴጅን ዲፕሎማስያዊ ክእለትን ዓለም ለኻዊ ፍረ ረኸበ። ግናኸ ንሱ ናይቲ ናይ መወዳእታ ዓወት ክሪኦ ኣይበቃዕን። ኣብ ጥሪ 1973 ኣብ ኮናክሪ ተቐተለ። ይኹን ዳ እምበር ረኣዩ ጠጠው ከብሎ ዝኽእል ሓይሊ ግን ኣይነበረን። እቲ ኣብ 1974 ኣብ ሊስቦን ዝተኻየደ ናይ ካርኔሽ ሰውራ ወይ ከዓ ካረኔሽን ሪቮሉሽን ነቲ ፋሽስታዊ ስርዓት ገልበጦም። በዚ ድማ መንገዲ ናጽነት ተኸፈተ። ሓምላ 5 1975 ካፕ ቨርዴ ነጻነታ ብወግዒ ኣወጀት። ሓዳስ ናይ ሓርነት ባንዴራ ድማ ኣብ ትሕቲ ፀሓይ ኣትላንቲክ ኣንበልበለት። ኣብ 1975 ናጽነት ምስ ረኸበት እቲ ሓዳስ ሪፐብሊክ ካፕ ቨርዴ ምስ ሓድሽ ከቢድ ሓቂ ድማ ገጠመት። ማሕበረሰብ ዓለምን ዓለማውያን ተዓዘብትን እዘን ደሴታት እዚአን ብህይወት ክቕጽላ ከም ዘይኽእላ ይገልጹ ነይሮም። እቲ ሓዳስ ሃገር ዝኾነ ክቡር ማዕድን ዘይቲ ወይ ድማ ዓቢ ናይ ሕርሻ መሰረት ኣይነበራን። ተወሳኺ እውን ብከቢድ ድርቂ ተሃስያ ነይራ። ህዝባ ውሕድ ድኹምን መብዛሕትኡ ዘይተማሃረን እዩ ነይሩ። ቁጠባ ብምልኡ ባዶ እዩ ነይሩ። እቲ ካብ መግዛእቲ ዝመጽእ ዝነበረ ሓገዝ እውን ብቕጽበት ጠፍአ። ይኹን ዳ እምበር ካፕ ቨርዴ ብፍሉይ ሰናይ መምሕዳርን ብናይ ህዝባ ጽንዓትን ነቲ ናይ ውድቀት ትንቢት ኣፍረሰቶም። ተፈጥሮኣዊ ሃብቲ ስለ ዘይነበራ እታ ሃገር ካብቲ ዝዓበየ ሃብታ ኣብ ህዝባ ዓብዪ ወፍሪ ገበረት። መንግስቲ ንኹሉ ዝባጽሕ ትምህርትን ህዝባዊ ጥዕናን ክፉት ገበረ። ማይ ንምዕቃብ ገደባት ሰርሑ። ንእሽቶ ዝናብ ንምሓዝ እምባታት ጸረጉ። ንመሬት ንምክልኻል ድማ ዓብዪ ናይ ኦም ተኽሊ ወፈራ ኣካየዱ። እቲ ሃገር ነቲ ስትራቴጂካዊ ቦታኣ እውን ተጠቐመትሉ። እቲ ኣብ ደሴት ሳልስ ተሰርሐ ዓለም ለኸ መዕረፎ ነፈርቲ ንናይ ዓለም መራኽብ ኣየር ዓብዪ ናይ ነዳዲ መመላእታ ቦታ ኮነ። እቲ ሃገር ሓገዝ ዝረኸበት ብፖለቲካዊ ወገንነት ዘይኮነስ ብናጻ ካብ ብልሽውናን ብግሉጽነት ብምስራሕን እዩ። ኣብ 1991 ካፕ ቨርዴ ካብ ሓደ ሰልፊ ናብ ብዙሕ ሰልፊ ዘለዎ ዲሞክራስያዊ ስርዓት ብሰላም ተሰጋገረት። እዚ ድማ ኣብ ኣፍሪካ ናይ ሰላምን ፖለቲካዊ ርግኣትን መርኣያ ክትኸውን ኣብቅዓ። ሎሚ እቲ ናይ ካፕ ቨርዴ ቁጠባዊ መልክዕ ናይ ፍሉይ ምዕባለ ምስክር እዩ። ናይቲ ሃገር ዓመታዊ ሓፈሻዊ ውሽጣዊ ፍርያት ወይ ከዓ GDP 3.45 ቢልዮን ዶላር ዝበፅሕ ኮይኑ ናይ 500 ዓመታዊ ዕብየት የርኢ ኣሎ። እዚ ቁጠባ እዚ ካብቶም ጎረባብታ ፍጹም ዝተፈለየ እዩ። እዚ ቁጠባ እዚ ኣብ ኣገልግሎት ዝተመርኮሰ እዩ። ቱሪዝም፣ መጓዓዝያ፣ ንግድን ህዝባዊ ኣገልግሎታትን ልዕሊ 3.4 ወይ 15% ናይቲ ቁጠባ ይሕዙ። ካፕ ቨርዴ ካብተን ዝደኸያ ሃገራት ወፃኢ ናብ ማእኸላይ እቶት ዘለወን ሃገራት ተሰጋጊራ እያ። ናይ ካፕ ቨርዴ ባጤራ ወይ ከዓ ናይቲ ዓዲ ገንዘብ ኢስኩዶ ምስ ዩሮ ቀጥታዊ ምትእስሳር ስለ ዘለዎ ኣብቲ ዞባ ዘይርከብ ናይ ገንዘብ ርግኣትን ትሑት ናይ ዋጋ ወሰኽን ወይ ከዓ ሎ ኢንፍሌሽን ከረጋግጽ ክኢሉ እዩ። ቱሪዝም እቲ ዝዓበየ ናይ ቁጠባ ሞተር ኮይኑ ኣሎ። ብኣማይት ኣሽሓት ዝቁጸሩ ኣውሮፓውያን ቱሪስታት ናብቶም ጻዕዳ ሕፃ ዘለዎም ገማግም ሳልን ወይ ኢቢስታን ይመጹ እዮም። ይኹን ዳ እምበር እዚ ቁጠባ እዚ ናቱ ድኽመት ኣለዎም። እቲ ሃገር 80% ምግቢ ካብ ወጻኢ ትእቱ። ማይ ምስኣን ዓብዪ ጸገም እቲ ሃገር ኮይኑዋ ቀጺሉ ኣሎ። እዚ ድማ እቲ ሃገር ካብ ማይ ባሕሪ ንጹህ ማይ ንምውጻእ ዝሰርሓ ውዱናት ፋብሪካታት ወይ ከዓ ዲሳሊኔሽን ፕላንትስ ዓብዪ ገንዘብ ክተውፅእ የገድዳ። ብተወሳኺ እቲ ቁጠባኣ ብናይቶም ኣብ ወጻኢ ዝነብሩ ዜጋታታ ወይ ከዓ ዲያስፖራ ዝሰድዎ ገንዘብ ሪሚታን ዝሕገዝ እዩ። እዚ ገንዘብ እዚ ንህዝቢ ናይ ዓብዪ ማሕበራዊ ውሕስነት መርበብ እዩ። ነቲ ናይ ሎሚ ካፕ ቨርዴ ልቢ ንምርዳእ ናብ ህዝባዊ ኩነታት ክንጥምት ከለና እቲ ኣብ ውሽጢ ዓዱ ዝነብር ህዝቢ ውሕድ ኮይኑ ቁፅሩ 530,000 ዝኣክል እዩ። እዚ ማሕበረሰብ እዚ ዝበዝሕ መስርሕ ከተማዊ እዩ። 80% ህዝባ ኣብ ዓበይቲ ከተማታት ከም ፕራያ ርእሰ ከተማ ከምኡ እውን ሚንዳሎ እዩ ዝነብር። እቲ ማእከላይ ዕድመ ሚድያን ኤጅ 30 ዓመት እዩ።
እዚ ድማ ምስ ዓለም ዝተኣሳሰረ መንእሰይ ወለዶ ምህላው ዘርኢ እዩ እዚ ሃገር ዝዓበየ ዓሌታዊ ምውሃድ ወይ ከዓ ክሪኦል ዝበዝሓ ኮይና 71 ሚእታዊ ዝሕዝ እዩ እዚ ድማ ናይቶም ንዘመናት ብሓባር ዝነበሩ ኣፍሪካውያንን ኣውሮፓውያንን ውፅኢት እዩ እቲ ናይ ቋንቋ ኩነታት እውን መሳጢ እዩ ፖርቱጋለኛ ናይ መንግስትን ትምህርትን ወግዓዊ ቋንቋ እዩ ግናኸ ናይ ልብን ገዛን ናይ ሓቀኛ መነባብሮ ቋንቋ ክሪኦል እዩ ክሪኦሉ ካብ ፖርቱጋለኛ ዝተሰርሐ ጥንታዊ ቋንቋ ኮይኑ ናይ ኣፍሪካ ሰዋስው ግራመር ሒዙ ዝንቀሳቐስ እዩ እዚ ቋንቋ እዚ ንኩሎም ካብ ቮርዶውያን ኣብ ዝሃለዉ ሃልዩ ዘራኽብ ናይ ሓድነት ሰንሰለት እዩ እምነት መግቢ ከምኡውን ሞራቤዛ ናይ ካብ ቨርዴ ባህሊ ብሃይማኖታዊ ህይወትን ብናይ ምቕባል ጋሻ ፍሉይ ባህልን ዝተሃንፀ እዩ 85 ሚእታዊ ህዝባ ካቶሊክ ተኸታሊ እዩ ይኹን እምበር እዚ እምነት እዚ ምስ ኣፍሪካዊ መንፈስ ባህሊ ዝተሓወሰ እዩ ኣብ ውሽጢ ዓመት ዓበይቲ ናይ ሃይማኖት ፌስቲቫላት ይግበሩ ኣብዞም ዓበይቲ ፌስቲቫላት እዚኦም ዝብላዕ ምግቢ ድማ ካቹፓ ዝተባህለ ሃገራዊ ምግቢ እዩ ካቹፓ ካብ ዑፉን ዝተፈላለዩ ዓተርን ዓሊምን ዝስራሕ ኮይኑ ጽቡቕ እዋን ምስ ዝኸውን ድማ ናይ ሓሰማ ስጋ ዓሳን ቋንጣን ይሕወሰሉ ሽዑ ካቹፓሪካ ይበሃል እዚ ኩሉ ባህሊ ብሓደ ዓብይ ቃል ይእሰር ንሱ ድማ ሞራቤዛ እዩ ሞራቤዛ ናይ ካብ ቨርዴ ፍሉይ ቃል ኮይኑ ቀጥታ ናብ ካልእ ቋንቋ ክትርጎም ኣይኽእልን እዚ ቃል እዚ ፍሉይ ናይ ልቢ ሰናይነት ንጋሻ ምቕባል ከምኡውን ምዉቕ ፍሽኽታ ዝብሉ ትርጉማት ዝሓዘ ስነ ቃል እዩ ኣብዘን ደሴታት ምጓዓዝ ኣብ ዝተፈላለዩ ዓለማት ከም መጓዓዝ እዩ ኣብ ደሴታት ሳንቲያጎ ሲዳዳ ቬላ ከም ናይ ታሪክ ቤት መዘክር ኮይና እያ ትረአ ኣብቲ ማዕዶ ዘላ ደሴት ሳኦ ቪንሴንቴ እውን ከተማ ሚንዳሎ ናይ ባህሊ ማእኸል እያ ከተማ ናይ ጥንታውያን ህንፃታት ፈሳሲ ካፌታትን ናይ ሙዚቃ ክለባትን እየን ናብ ሰሜን ምስ ትኸይድ ድማ ሳንቶ ኦንታኦ ዓበይቲ ሽንጥሮታት ዘለዋ ኮይና ሓረስቶት ኣብ እምባታት ሽኮር ክሰርሑ ዝረኣዩላ እያ እተን ናይ ሑፃ ደሴታት ሳል ከምኡውን ቦኣ ቪስታ ማለያ ዘይብሉ ናይ ሑፃ ጎቦታት ሒዘን ምስቲ ሰማያዊ ማይ ይራኸባ ኮታስ ካብ ቨርዴ ኣብ ማእኸል ኣትላንቲክ ዝትነብር ናይ ተፈጥሮ ተኣምር ዝተገለጸላ ሃገር እያ ካብ ቨርዴ ቅድሚ ዓለም ለኸ ዋንጫ ኩዕሶ እግሪ ፊፋ ሓደ እኳ ዝፈልጥ ኣይነበረን ካብ ቨርዴ ገኒና ክትወፅእ ዝኸኣለት ኣብዚ ሕዚ ዝካየድ ዘሎ ኣብ 2026 ዓለም ለኸ ዋንጫ እዩ ኣብቲ ጸዋታ እዚ ክኸውን ይኽእል ኢሉ ዝገመተ ሓደ ሰብ እኳ ኣይነበረን ሃገረ ካብ ቨርዴ ናብዚ ውድድር ክትኣቱ ከላ ፍጹም ትሑት ግምት እዩ ነይሩዋ መብዛሕትኦም ኪላታት ኩዕሶ እግሪ ኣብ ምድቦም ናይ መወዳእታ ኮይኖም ከም ዝውድኡ እዮም ተንብዮምሎም ነይሮም ቅድሚ ሕጂ ኣብ ዋንጫ ፊፋ ዓለም ተፃዊታ እኳ ኣይትፈልጥን ግናኸ ኩዕሶ እግሪ ተኣምራት ናይ ምፍጣር ተፈጥሮ ኣለዎም ካብቲ ፈለማ መጻወቲ ጀሚሩ ካብ ቨርዴ ኣብ ሃገር ኣሜሪካ ካናዳን ሜክሲኮን ዝመፁ ቁጥር ንምምላእ ጥራይ ከም ዘይኮነ ርዮም እዮም ቀዳማይ ጸዋታኦም ምስ ሓንቲ ካብተን ንዓለም ዝሕፀያ ዝነበረ ሃገራት ሃገር እስፔኛ እያ ነይራ ኩሉ ሰብ ሃገር እስፓኛ 3 ወይ 4 ሽቶታት ከተመዝግብ ትፅቢቱ ነይሩ ኣብ ክንዲኡ ግን ሃገረ ኬፕ ቨርዴ ክትስበር ፈቃደኛ ኣይነበረትን እቲ ኣብ መንጎ ዓወት እስፓኛን መከላኸሊ ኬፕ ቨርዴ ደው ኢሉ ዝነበረ ሰብ ድማ ቦዚንያ ስሙ ወዲ 40 ዓመት ልዑል ብቕዓት ዘለዎ ሓላዊ ውልዳት እዩ ነይሩ ንሱ ኣብ ቅድሚ እቲ ሓያል ሃገር ዘዝመፅዎ ፈተናታት ኩዕሶ እናመለሰ ዘደንቕ ብቕዓት ንዓለም ኣርአያ ካብ ቀረባ ርሕቐት ካብ ነዊሕ ርሕቐት ብእግሪ ዋላ ብርእሲ ሓንቲ ጎል እኳ ክእቱ ኣይከኣለን ብውልቀ ውልቀ ምስ ናይ እስፓኛ ተፃወቲ ኣብ ዝተራኸበሉ ኣጋጣምታት እውን ገለ እኳ ዝስዕሮ ተፃወታ ኣይነበረን እቲ ፀዋታ ክውዳእ ከሎ 0-0 እዩ ተዛዚሙ ኣፍቀርቲ ኩዕሶ እግሪ ኣብ መላእ ዓለም ሓደ ካብቶም ኣብ ታሪክ ዋንጫ ዓለም ዝበለፁ ናይ ልዳት ሓለውቲ ብቕዓት መስከርሉ ብሃንደበት ኩሉ ሰብ ተመሳሳሊ ሕቶ ሓተተ እዚ መን እዩ ክብል ሓተተ ቅድሚ ዝዋንጫ ዓለም ኣብ ኣፍሪካ ወፃኢ ዳርጋ ዝፈልጦ ሰብ ኣይነበረን ኣብ ኢንስታግራም እውን እንተኾነ ኣስታት 46,000 ዝኾኑ ሰዓብቲ ጥራዮም ነይሮም ኣብ ውሽጢ ሒደት መዓልትታት ግን ሚልዮናት ሰባት ክስዕብዎ ጀመሩ ኣፍቀርቲ ኩዕሶ እግርን ተንተንትን እውን ካብ ኣፎም ከይጠፍአ ቀነዮም እዚ ተመክሮ ዘለዎ ሓላዊ ውልዳት ናይ ልዑል ኮኸብ ሱፐርስታር መሃያ የብሉን ብሉፅን ምሩፅን ጋንታ እውን የብሉን ንጹህ ጽንዓትን ቁርፀኝነትን ጥራይ ዘለዎም ነፍሲ ወከፍ ዘድሐነን ኳዕሳሱ ብጣዕሚ ዘድንቐን ዝገርማን እየን ነይረን ወዚና ቅድሚ ናብ ዋንጫ ዓለም ምምፅኡ ከም ትቅድም ኢለ ዝነገርኩኩም 46,000 ሰዓብቲ ጥራዮም ነይሮም ኣብዛ ሕዚ እዋን ግን 25 ሚልዮን ሰዓብቲ ኣብ ሒደት መዓልትታት ከፍርኽ ኢሉ እዩ ግናኸ ተኣምር ጋንታ ሃገረ ኬፕ ቨርዴ ብዛዕባ ሓደ ሓላዊ ውልዳት ጥራይ ነበረን
ምልእቲ ጋንታ እያ ትእመን ነይራ ብሓባር ይከላኸሉ ብሓባር የጥቅዑ ንድሌት ነፍሲ ወከፍ ኩዕሶ ድማ ይቃለሱ ነይሮም ንኡራጋይ ዓጊቶማ እዮም ንስዑድ ዓረብ እውን ከምኡ ዓጊቶማ እዮም ካብ ኩሉ ትፅቢት ወፃ ድማ ሓንቲ እኳ ከይተሰዓሩ ናብ ናይ መዛመዚ ዝምዙር ወይ ከዓ ኖክ ስቴጅ ክሓልፉ ከኣሉ በቲ ዘርአይዎ ብቕዓት ድማ ደገፍቲ ካብ ኩለን ክፍለ ዓለማት ንኬፕ ቨርዴ ከም ካልአይቲ ጋንቶኦም ገይሮም ወሰድዎም ድሕሩ እቲ ክሕሰብ ዝኽእል ዝዓበየ ብድሆ መፀም ሃገር ኣርጀንቲና እታ ተኸላኻሊት ናይ ዓለም ሻምፒዮን ብሊዮኔል ሜሲ እትምራሕ ኩሉ ሰብ እቲ ሕልሚ ቀልጢፉ ኩዳእ ኢሉ ተፀበዮም ግን ኬፕ ቨርዴ ካልእ ሓሳብ እዩ ነይርዋ ኣርጀንቲና ፈለማ ሽቶ መዝገበት ኬፕ ቨርዴ እውን መልሲ ሃበት ኣርጀንቲና እንደገና ሽቶ መዝገበት ሃገረ ኬፕ ቨርዴ ድማ በታ ብልዝቲ ሽቶ ክትኸውን እትኽእል ደጊማ መለሰትሎም እታ ንእሽቶ ናይ ደሴት ሃገር ኢዳ ክትብ ፈቃደኛ ኣይነበረትን ወዝኛ ባዕሉ ኣንጻር ሜሲ ዘድንቕ ምድሓን ኩዕሶታት ኣርኣዮም ሓደ ድሕሪ ሓደ መሲ እኳ ዝተገረመ ይመስል ነይሩ እቲ ጸወታ ሓደ ካብቶም ኣዝዮም መዘናጋዕቲ ጸወታታት ዋንጫ ዓለም ኮነ ኣብ መወዳእታ ኣርጀንቲና ድሕሪ ተወሳኺ እዋን ወይ ከዓ ኤክስትራ ታይም 3-2 ክትስዕር ከኣለት ኬፕ ቨርዴ ካብቲ ውድድር ወፃእ ኮነት ግናኸ ዋላ ሓደ ከም ተሰዓርቲ ገይሩ ኣይዘከሮምን ካብቲ ሜዳ ከም ጀጋኑ ኮይኖም እዮም ተፋንዮም ናይ ሃገረ ኣርጀንቲና ደገፍቲ ከይተረፉ ደው ኢሎም ብብቕዓቶም ኣጣቂዖምሎም እዮም ናይ ኩዕሶ እግሪ ሌጀንድታት ንትብዓቶም ንኣድዎም ጋዜጠኛታት ሓደ ካብቶም ዝበለፁ ናይ ትሕቲ ግምት ብቕዓት ኣብ ዋንጫ ዓለም ኢሎም ፀውዕዎም እቲ ተኸላኻሊ ሲድኒ ሎፔዝ ካብራል ሰፊሕ ናዳ ክረክብ ከሎ ቮዚኛ ድማ ወላ እኳ እንተተሰዓሩ ካብቶም ብሉፃት ተፃወቲ ናይቲ መዛዝም ዙር ተባሂሉ ተጠቐሰ እቲ ናይዚ ውድድር ፅልዋ ካብቲ ኩዕሶ እግሪ ንላዕሊ ዝሰገረ እዩ ነይሩ ኣብ መላእ ዓለም ዝርከቡ ሰባት ብዛዕባ ኬፕ ቨርዴ ከናዲ ጀመሩ ናይ ቱሪዝም ድሌት እውን ወሰኸ ህፃናት ናይ ኬፕ ቨርዴ ማልያታት ክገዝኡ ጀመሩ እቶም ተፃወቲ ናይ ሃገር ጀጋኑ ድማ ኾኑ ካብ ኩሉ ንላዕሊ ዓብይ ዛንታ ግን ናይ ቮዚኛ እዩ ነይሩ ኣብ 40 ዓመቱ ብዙሓት ተፃወቲ ድሮ ጥሮታ ኣብ ዝወፅሉ እዋን ንሱ ኣብ ሓደ ለይቲ ዓለም ለኻዊ ኮኸብ ክኸውን ከኣለም ትካላት ምስኡ ክሰርሓ ድሌት ኣርኣያ ደገፍቲ ሓበራዊ ስእሊ ደለዩ ሚልዮናት ሰባት ንነፍሲ ወከፍ ጽሑፋቱ ሰዓብዎም ውዕዙኡ ሓደ ጽቡቕ ነገር ኣመስከረ ሕልምታት ናይ ዕድመ ደረት የብሎምን ሓደ እዋን ዓወት ዓለም ከይትጸበየቶ ከላ እዩ ዝመጽም ሃገረ ኬፕ ቨርዴ ዋንጫ ዓለም ኣያልዕለትን እያ ግን ድማ ንዕኡ ዝኣክል ክቡር ነገር ተዓዊታ እያ ከምኡውን ኣብ ታሪኽ ኩዕሶ እግሪ ቀዋሙ ቦታ ዓመታት ጸኒሖም ሰባት መን ረብዓይ ከም ዝወፀ ክርስዑ ይኽእሉ እዮም ብዙሕ ናይ ውድድር ስታቲክስ ክርስዑ ይኽእሉ እዮም ግን ነታ ንዓበይቲ ኩዕሶ እግሪ ክትፈርሕ ፈቃደኛ ዘይነበረት ንእሽቶ ናይ ደሴት ሃገር ወይ ኸ ኣይርስዕዋን እዮም ነታ ንሚልዮናት ዘነቃቕሐት ጋንታ ነቲ ኣብ ኢንተርኔት ዓብይ ጽልዋ ዝፈጠረ ሓላዊ ውልዳት ከምኡውን ነቲ ዘይርሳዕ ናይ ፅንፅዋይ ዛንታ ኬፕ ቨርዴ ኣብ ዋንጫ ዓለም ፊፋ 2026 ናተዘንተወ ክነብር እዩ ሕራይ እምበር ፍትዋትን ክብራትን ተኸታተልቲ እዚ ቻናል ንሎሚ ሒዝናልኩም ቀሪብና ዝነበርና ዛንታ ነዚ ይመስል ነይሩ ንምክትታልኩም ኣዝና ኢና ነመስግን ሰሰናይ ንዓኹም